ናይ ግዳያት ግዳይ። ካብ ህልቂት ሩዋንዳ ናይ ዝተረፈት ጓል ኣንስተይቲ ታሪኽ። ጸሓፍቲ ኢማኩሊ ኢሊባጊዛ ምስ ስቲቭ ኦወን። ተርጓሚ መምህር ፍቕሩ ኣርኣያ። ምዕራፍ 22። ስራሕ ኣምላኽ። ኣብዛ ሰብ ኣብ ጎደና እኳ ዘወን ክብለላ ዘይደፍር ከተማ ስራሕ ከመይ ኢለ ክረክብ ከም ዝኽእል እንዶ ኣይነበረንን። ተረፍ መረፍ ፈንጂ ፍቕዱ እዩ። ክሰርሕ እንተኾይነ ግን ማዓንጣይ ሸጥ ኣቢለ ነቲ ስራሕ ምድላይ ንባዕሉ ከም ስራሕ ክሕዞ ነይሩኒ። ኣውቶቡሳት ናይ ከተማ ኣይነበራን። ንታክሲ ዝኸውን ገንዘብ ከዓ ኣይነበረንን። ንፋሪ ኣብ ኪጋሊ ዝኾነ ናይ ስራሕ ተኽእሎታት እንተ ደኣ ሃልዩ ሓተትክዎ። ጸቢብ እቲ ተኽእሎ። እቲ እንኮ ናይ ስራሕ ቦታ ቤት ጽሕፈት ውድብ ሕቡራት ሃገራት ማለት UN ጥራይ እዩ። ንሶም ከዓ ንእንግሊዝኛ ዝዛረቡ ጥራይ እዮም ቀዳምነት ዝህቡ በለኒ። እታ ናይ መጨረሽታ ቃል ቆብ ኣበልክዋ። እቲ ብዓይኒ ምድሪ ፓስተር ምሩንዚ ኮይነ ዝረኣኽዎ ራእይ ከዓ ተዘከረኒ። እግዚኣብሔር እንግሊዝኛ ንኽመሃር ዘስተንፈሰለይ ንኸንቱ ይነበረን። ወረ ሓንቲ መዓልቲ ኣብ ውድብ ሕቡራት ሃገራት ክሰርሕ ምዃነይ ተራእዩኒ ነይሩ እዩ። ሽዑ ምሸት ክዳውንተይ ሓጻጺበ እግዚኣብሔር ኣብ ውድብ ሕቡራት ሃገራት ስራሕ ክረክብ ክሕግዘኒ ጸለኹ። እቲ ባዕለይ ዝተምሃርክዎ እንግሊዝኛ ኣብ ስራሕ ዝውዕለሉ መዓልቲ ብምንባሩ ከዓ ብተመስጦ ተጸበኹ። ሙሉእ ምሸት ከዓ እንግሊዝኛይ ኣብ መስትያት ክለማመድ ኣምስኹ። Good morning to you. How do you do? My name is Imakuli Ilibagiza. I am Rwandan. I studied science at the university in Butare. I am looking for a job. ብእንግሊዝኛ ሙሉእ ሓሳባት ክሰርሕ ምኽኣለይ ሕጉስ በልኩ። ንጽባሒቱ ከዓ ኣብ ናይ ብሓቂ ዝርርብ ክጥቀመሉ እየ። መጨረሽትኡ ስራሕ ክጅምር እየ ማለት እዩ። ንጽባሒቱ ልክዕ ሰዓት 8 ናይ ንግሆ ኣብ ኣፍ ደገ ቤት ጽሕፈት ውድብ ሕቡራት ሃገራት በጻሕኩ። ኣብኡ ዝጸንሐኒ ጋናዊ ዘብዐኛ ብእንግሊዝኛ ሰላም በለኒ። ርግጸኛ እየ፣ "Good morning, how can I help you?" ኢሉ ከም ዝተዛረበ። ንዓይ ግን ለለ ዝበለ ኮይኑ ተሰማዓኒ። ምኽንያቱ ወላ ሓንቲ ካብቲ ቃላቱ ክሰማዕ ኣይከኣልኩን። ከም ዝተረዳእክዎ መሲለ ቀረብኩ። ቀጺለ ኸዓ፣ "How do you do? My name is Imakuli Ilibagiza. I am looking for a job." በልክዎ። ወይለይ ተረዲእኒ። በቲ ብገጹ ዘንበብክዎ ስምዒት ክሳብ ክንደይ ዓጀውጀው እብል ከም ዝነበርኩ ተሰወጠኒ። ካልኣይ ግዜ ደገምኩሉ። "How do you do? My name is Imakuli Ilibagiza. I am looking for a job." ምኽንያቱ እዚ ኩሉ ሓሊፈ መጺአ መቸም ካብዚ ክምለስ ኣይኮንኩን። ወይለይ፣ ሩዋንዳዊት ኢኺ ምሽ? ቋንቋ ፈረንሰኛ ትዛረቢ ክትኮኒ ኣለኪ በለኒ እሞ ፍሽኽ ኢለ ርእሰይ ነቕነቕኩሉ። ማዕጾ ከፈተለይ እሞ ካልእ ዘብዐኛ ናብቲ መጸበዪ ክፍሊ ሒዙኒ ኸደ። ኣብኡ ብዙሕ ቅጥዕታት ምስ ኣምልኡኒ ክጽበ ተሓበረኒ። ሙሉእ መዓልቲ ክጽበ ድሕሪ ምውዓለይ፣ ሰራሕተኛታት ክፍደሱ ምስ ጀመሩ፣ ነታ ተቐባሊት ጋሻ ኣብ ስራሕ ንኽኣቱ ክንደይ ክጽበ ከም ዘለኒ ሓተትክዋ። "እውይ፣ ነዊሕ ምጽባይ ከድልየኪ እዩ ዝሓፍተይ፣ ስራሕ የለን" መለሰትለይ። ንገዛ ክኸይድ እንከለኹ ሕጉስቲ እኳ እንተዘይነበርኩ፣ ተስፋ ግን ኣይቆረጽኩን። ኣብ ውድብ ሕቡራት ሃገራት ክሰርሕ ምዃነይ ራእይ ነይሩኒ እዩ። እግዚኣብሄር እንተፈቒድዎ ኸኣ ዝኽልክሎ የለን። ንጽባሒቱ መጺኤ ተመሳሳሊ ቅጥዒ መላእኩ። ደጊመ ኸኣ ክጽበ ወዓልኩ። ድሕሪኣ ዝነበረት መዓልቲ እውን ከምኡ። ቅጥዕታት ክመልእን ክጽበን ልዕሊ ክልተ ሰሙን ገበርኩ። መዓልታዊ ክጽበ ውዒለ ኣብ ዝምለሰሉ እዋን፣ እታ ተቐባሊት ጋሻ፣ "ኣነ ንስኺ እንተዝነብር ተመሊሰ ምመጻእኩ፣ ስራሕ የለን" ትብለኒ ነበረት። ኣብ ኣጋ መወዳእታ ናይ ካልኣይ ሰሙነይ ተስፋ ክቖርጽ ጀመርኩ። ደጊመ ንእንዳ ሎይስ ስራሕ ኣይረኸብኩን እናበልካ ምምላስ ኣፍርሐኒ። ኣብቲ ጭውጭው ዝብል ጎደናታት ኪጋሊ ብትኩዝ መንፈስ ዘወን በልኩ። ምስ እግዚኣብሄር ብሕትው ኢለ ዘዕልለሉ ሰፈር ደለኹ። ገዛ እንዳ ኣሎይስ ከኣ ኣዝዩ ዋዕዋዕ ዝበዝሖ ብምዃኑ ንኣስተንትኖ ዝሕግዝ ኣይኮነን። እመኑ ይትእመኑ፣ ነተን ኣብ ዓይኒ ምድሪ ብዘይ ዝኾነ ምኹላፍ ምስ እግዚኣብሄር ዘሕልፈን ዝነበርኩ ሰዓታት ናፊቐየን። ኣብቲ ነዊሕ ናይ ጽሞና ጸሎት ኣብ ልበይ ዝዓስል ዝነበረ ፍስሃን ሰላምን ትዝ በለኒ። ድሕሪ ጸሎት ምውዳእይ ዝነበረኒ ናይ ኣእምሮ ሓርነት እውን ከምኡ። ካብ እንዳ ኣሎይስ ክልተ ኩርናዕ ርሒቑ ኣብ ዝርከብ ገዛ ኣትየ፣ ኣብቲ ድርቅምቃም ኣእማንን ቬትሮን ዝነበሮ መሬት ተንበርኪኸ ጸሎት ክገብር ጀመርኩ። ኦ ጎይታ፣ ጴጥሮስ ሙሉእ ለይቲ ዓሳ ክገፍፍ ሓዲሩ ሓደ እኳ ምሓዝ ምስ ሰኣነ ተስፋ ቆሪጹ ነይሩ እዩ። ንስኻ ግን ልክዕ ኣብቲ ዝሰኣነሉ ቦታ ኸይዱ ዳግማይ ክገፍፍ ሓቢርካዮ። ብዙሓት ዓሳታት ከኣ ሒዙ። ተሓጒሱ ኸኣ፣ ኣነ ኸኣ እግዚኣብሄር ብመሪሕነትካ ኣብጽሓኒ። ወላ ሓደ ዓሳ ክገፍፍ ኣይከኣልኩን። እንታይ ክገብር ከም ዘለኒ ኸኣ ኣይፈልጥን። ገንዘብ የብለይን። ክዳውንተይ ከኣ ተበጃጅጉ እዩ እሞ፣ ኩነታተይ ንስራሕ ሰሓቢ ኣይኮነን። ትውክልተይ ኣባኻ እዩ እሞ፣ በጃኻ ነዞም ውድብ ሕቡራት ሃገራት ከም ዘስተውዕሉለይን ስራሕ ከም ዝህቡንን ግበሮም። ክሳብ ክንደይ ነዚ ስራሕ ተሃንጥየሉ ከም ዘለኹ ትፈልጥ ኢኻ። ሓግዘኒ፣ ኣነ ኸኣ ንነብሰይ ክሕግዛ እየ። ኣሜን። ክዳነይ ነጋጊፈ ምስ ሓድሽ ርእሰ ተኣማንነት ተሳእኩ። እግዚኣብሄር ክሕግዘኒ ጸልየ። ዝተረፈ ስራሕ ናተይ ምዃኑ ተረዲኤ ተንሳእኩ። ከምዚ ድሮ ኣብቲ ቤት ጽሕፈት ዝተቖጸርኩ ገይረ ክሓስብ ጀመርኩ። ቴሌፎናት ክምልስ፣ ውሳነታት ክሕልፍ፣ ሓበሬታታት ክጽሕፍ ተራእየኒ። ንገዛ እናኸድኩ ኣብ ውድብ ሕቡራት ሃገራት ስራሕ ምስ ጀመርኩ፣ ብዛዕባ ዘድልዩኒ ነገራት ክሓስብ ጀመርኩ። ጥዕይ ዝበለ ክዳውንቲ ክገዝእ ከም ዘለንን ናይ ካልኣይ ደረጃ ትምህርተይ ዝወዳእኩሉ ዲፕሎማን ሳልሳይ ዓመት ዩኒቨርሲቲ ከም ዝበጻሕኩ ዝሕብር ሰነድ እውን ከም ዘድልየኒ ተገንዘብኩ። እዚ ኩሉ ሰነዳተይ ከኣ ኣብ ዩኒቨርሲቲ ቡታሬ ኣብ ዝነበረ መደቀሲየይ፣ ማለት ካብ ኪጋሊ ብመኪና ናይ ከባቢ 4 ሰዓታት ጉዕዞ እዩ ነይሩ። ኣነ ኸኣ ንታክሲ ዝኸውን ገንዘብ ኣይነበረንን። ኣብ ሓሳባት ጥሒለ ብምንባረይ፣ መኪና ኣብ ጥቓይ ጠጠው ክትብልን ካብ ውሽጢ እታ መኪና ሰብ ክጽውዐንን ኣይሰማዕክዎን። ዶክተር ኣቤል ኣብ ዩኒቨርሲቲ ቡታረ ዝምህር ፕሮፌሰር እዩ። ኢማኩሊ፣ ኣየለለኹኽን ጸኒሐ። ሓቢርኪ። እንቋዕ እግዚኣብሔር ኣውጻኪ። ኣበይ ትቕመጢ ኣለኺ? ንምዃኑ ጥዕናኺ ከመይ ኣለኺ? ናይ ምግቢ ሸውሃትኪ ደሓን ድዩ? ዶክተር ኣቤል ሜዲካል ዶክተር ብምዃኑ ብዛዕባ ኩነታት ጥዕናይ ኮነ ኩሎም ዘሕለፍክዎም ኩነታት ሓተተኒ። ንገዛ ምስኡ ናብ ስድርኡ ክማልኣኒ እሞ ኣመት ጥዕናይ ክገብር መዓደኒ። ስለቲ ተገዳስነቱ ብምምስጋን ዘጸጉዕኒ ስድራ ቤት ረኺበ ከም ዘለኹ ሓበርክዎ። እንተኾነ ግን ኣብ ቀረባ መዓልታት ንቡታረ ዝኸይድ እንተኾይኑ ሓተትክዎ። "ጽባሕ ክኸይድ እየ" ከኣ በለኒ። ደጊመ ዕድል ብዝመስል ኩነት ስራሕ እግዚኣብሔር ከስተማቕር ከኣልኩ። ንጽባሒቱ ዶክተር ኣቤል ኣብ ኣፍ ደገ ዩኒቨርሲቲ ቡታረ ኣብጽሓኒ። እቲ ዩኒቨርሲቲ ተዘሚቱ እዩ። ኣብቲ ሰዓት እቲ ኸኣ ብወተሃደራት ክሕሎ ጸንሓኒ እሞ ንውሽጢ ምእታው ኣየፍቀዱለይን። ኣብ ሓደ ጸግዒ ተጸጊዐ መቑጸርያይ ክገብር ጀመርኩ እሞ ኣብ 10 ደቓይቕ ዘይመልእ ግዜ ናይ ሓደ ኮሎኔል መኪና ደበኽ በለት። እቶም ወተሃደራት ሰላምታ ክህቡ ሸበድበድ ኣብ ዝብልሉ ዝነበሩ እዋን ኣነ ናብኡ ቀሪበ ንሰላምታ ኢደይ ዘርጋሕኩሉ። "ኣብዚ እንታይ ትገብሪ ኣለኺ ቆልዓ? ወለድኺ ኣበይ ኣለዉ? ኣብዚ በይንኺ ክትመጺ ሓደገኛ እዩ" በለኒ። ጓል 24 ዓመት እኳ እንተነበርኩ ኣዝየ ክብደት ቀኒሰ ብምንባረይ ጓል 12 ዓመት መሲለ ተራእየዮ። ወለደይ ኮነ ምልእቲ ቤተሰበይ ኣብቲ ህልቂት ጠፊኦም እዮም። እቲ ተሪፉኒ ዝብሎ ንብረተይ ኣብዚ ዩኒቨርሲቲ መደቀሲየይ ዝነበረ እዩ ዘሎ። ወተሃደራትካ ኸኣ ምእታው ይኸልኡኒ ኣለዉ እሞ ሓግዘኒ በልክዎ ምቕልል ኢለ። እቲ ኮሎኔል ክኣቱ ኣፍቀደለይ እሞ ምስ ሓደ ካብቶም ወተሃደራት ንውሽጢ ገጸይ ኣዝዩ ኣቐንዛዊ ጉዕዞ ገበርኩ። እቲ ብዙሕ ናይ ምሕዝነትን ፍቕሪ ዝኽርታት ዘሕለፍኩሉ ኣዝዩ ውቁብ ዝነበረ ቀጽሪ ዩኒቨርሲቲ ከም ዘይነበረ ኮይኑ እዩ። ፈቐድኡ ጓሓፍ ተደፊእዎ፣ እቲ ህንጻ ድማ ፈራሪሱን ዓንዩን ነበረ። ወረቓቕቲ ናይ ምርመራ ይኹን ናይ ነጥቢ ፈቐድኡ ፌልፌል ይብል ነበረ። ድሕሪ እዚ ኩሉ ሰሙናት ከኣ ገና ሬሳታት ፈቐድኡ ተዛሕዚሑ ነበረ። ናብቲ ሬሳታት ገጸይ ክርኢ ኣይደፈርኩን። ምናልባት ናይ መሓዛይ ሳራ ወይ ካልኦት መሓዙተይ ሬሳ ከይርኢ ብዘይ መጠን ፈራሕኩ። ናብቲ ጸጸቡቑ ዝኽርታት እኳ ከድህብ እንተፈተንኩ፣ እቲ ብቅድመይ ዝነበረ ኩነታት ግን ኣይከኣለንን። እቲ ኮሎኔል ኣብቲ ኣፍ ደገ ምስ ኣውረደኒ፣ እቲ ወተሃደር ክሳብ ክፍለይ ኣሰነየኒ። እቲ ማዕጾ ብፋስ ተሃሪሙ ተኸፊቱ ጸንሓና። ኩሉ ዝውንኖ ዘበለ ሳንጣይ፣ ክዳውንተይ፣ ወላ እቲ ንድቅሰሉ ፍርናሽ ከይተረፈ ተዘሚቱ እዩ። ምስጋና ንኣምላኽ ይኹን፣ ገለ ካብ ስእልታት ቤተሰበይ ኣብ መንደቕ ተለጢፉ ጸንሓኒ። እቲ እንኮ ናይ ዝሓለፈ ህይወትና መዘከርታ ምዃኑ እዩ። ካብቲ ኣብ መሬት ፋሕፋሕ ኢሉ ዝነበረ ቦርሳታት ውሑዳት ኣልዓልኩ እሞ፣ እቲ ወተሃደር ካብቲ ብኢደይ ዝነበረ ወረቓቕቲ መንጢሉ ከንብብ ድሕሪ ምጅማሩ፣ "ኣይማብል መን እዩ?" ኢሉ ከጉባዕብዓለይ ጀመረ። እቲ ኩነታት ክንዲ ዘሰንብደኒ ኣስሓቐኒ። ምኽንያቱ እዚ ኩሉ መከራ ኣሕሊፈ ሕጂ ብሓደ ናይ ቱትሲ ወተሃደር ክቕተል ዘስደምም እዩ ዝነበረ። ኣይማብል ሓወይ እዩ። እዚ ደብዳበ ኸኣ ካብ ሴኔጋል፣ ካብቲ ዝመሃረሉ ዘሎ ቦታ ዝሰደደለይ እዩ በልክዎ። እቲ ወተሃደር ካባይ ርሕቕ ኢሉ ካልኦት ደብዳቤታተይ ከንብብ ጀመረ። እቲ ዝተረፈ ኣብ መሬት ዝነበረ ወረቓቕቲ ኣብ ዝፍትሸሉ ዝነበርኩ ኸኣ፣ እቲ ናይ ካልኣይ ደረጃ ዝወዳእኩሉ ዲፕሎማይን ናይ ሳልሳይ ዓመት ናይ ዩኒቨርሲቲ ነጥበይ ዝሓዘ ወረቐትን ካብቲ ናይ ጁባ ንወስዶ ዝነበርና ዝተረፈኒ 30 ዶላርን ረኸብኩ። ብቕጽበት ከኣ ሃብታም ኮንኩ። ምህርቲ ምዃነይ ከርእየሉ ዝኽእል ምስክር ወረቐት ድማ ኣብ ኢደይ ነበረ። ካብቲ ቀጽሪ ዩኒቨርሲቲ ቀልጢፈ ድሕሪ ምውጽአይ፣ በቲ ዝረኸብክዎ ገንዘብ ታክሲ ተሰቒለ ንኪጋሊ ተመለስኩ። ኣብ መንገዲ ኸኣ ንእግዚኣብሄር ስለቲ ኩሉ ዝገበረለይ ነገራት፣ ስለቲ ከም ጓሉ ዝንከባኸበኒ ዝነበረን ኣመስገንክዎ። ገለ ውሑዳት ድኳናት ደጊመን ተኸፊተን ብምንባረን፣ ናይ ሓራጅ ክዳውንቲ፣ ሓድሽ ጫማ፣ ጨና፣ መቕደይ ማለት ዴዶራንትን ገዛእኩ። ድሕሪ ሓሙሽተ ኣዋርሕ ንመጀመርያ ግዜ ጸጉረይ ተመሸጥኩ። ንገዛ ኸኣ ነብሰይ ደጊማ ጓል ኣንስተይቲ ኮይና እናተሰምዓትኒ ኣተኹ። ኣሎይስ ምስ ረኣየትኒ ብዘይ መጠን ሰንቢዳ። "በጃኺ ምጽላይ ኣይተቋርጺ። ኣነ እውን ናትኪ በረኸት ኣይስእንን እየ" በለትኒ እሞ ከም ቀደማ ዓው ኢላ ሰሓቐት። በቲ ዝተረፈኒ ገንዘብ ገይረ ኣስቤዛ ከም ዝገዛእኩ ምስ ረኣየት ከኣ እሞ መሊሳ ወሰኸትሉ። ንጽባሒቱ ኸኣ ናብ ቤት ጽሕፈት ውድብ ሕቡራት ሃገራት ናይ ስራሕ ሃድነይ ክቕጽል ከድኩ። ትርኢተይ ጽቡቕ፣ ጨናይ ጥዑም፣ ወረቓቕተይ ኣብ ኢደይ ስለ ዝነበረ ርእሰ ተኣማንነተይ ወሲኹ ብቕዕቲ እየ ዝብል ስምዒት ነበረኒ። እቲ ጋናዊ ዘብዐኛ ሕጂ ዝኾነ ሕቶ ኣይሓተተንን። ዘለለየኒ ኸማን ኣይመስለንን። ምኽንያቱ ብቐጥታ እዩ ፍሽኽታ ለጊሱ ማዕጾ ከፊቱለይ። ናብቲ ህንጻ ምስ ኣተኹ ናብቲ ቤት ጽሕፈት ሓላፊ ዓቕሚ ሰብ ብምኹሕኳሕ ኣብ መንጎ ዘረባ ኮለፍክዎ። "እንታይ ክሕግዘኪ?" ሓተተኒ ብቋንቋ ፈረንሰኛ። ብእንግሊዘኛ፣ "ስራሕ ደልየ" ወይ ዝበልክዎ መሰለኒ። ግር ኢልዎ ዓይነት። "ስራሕ ደልየ ዲኺ ክትብሊ ትፍትኒ ዘለኺ?" "እወ፣ እወ፣ ልክዕ ኣለኻ። ስራሕ ደልየ" በልክዎ ብፈረንሰኛ። እንግሊዘኛይ ብዙሕ ዘይተጻፈፈ ነገራት ከም ዝነበሮ ተረድኣኒ። "ኣብዚ ጽንሒ" ኢሉ ናብ ቤት ጽሕፈቱ ኣተወ። ድሕሪ ገለ ደቓይቕ ጸሓፊቱ ክተዘራርበኒ መጸት እሞ ካብ እግረይ ክሳብ ርእሰይ ጠመተትኒ። ሩዋንዳዊት እያ። ንኣይ ብዘይተረድኣኒ ምኽንያት ከኣ ዝጸልአትኒ ትመስል ነበረት። ብቋንቋ ኬንያ ሩዋንዳ፣ "ኣብዚ ህንጻ ደኣ ከመይ ኢልካ ትኣትዊ ክኢልኪ? ብዝኾነ እንታይ ክሰምዓኪ?" በለትኒ። "ስራሕ ደልየ።" "ናይ ስራሕ ልምዲ ኣለኪ ድዩ?" "ኣብ ዩኒቨርሲቲ ቁጽርን ኤሌክትሮኒክ ኢንጂነሪንግን ዝጽንዕ ነይረ። ኣብዚ ዘለና ስራሕ ንጸሓፊት ዝኸውን ጥራይ እዩ። ንሱ እውን ክፉት ቦታ እንተተረኺቡ ማለት እዩ። እንግሊዘኛ ትዛረቢ ወይ ናይ ኮምፒውተር ክእለት ኣለኪ ድዩ?" "ከም ጸሓፊት ሰሪሐ ኣይፈልጥን እየ። እንግሊዘኛ ግን ቁሩብ ይፈታትን እየ።" "ኣሃ" በለትኒ ነቐጽቀጽ እናበለት። "ንሕጂ ዝኾነ ስራሕ የብልናን። ምናልባት ድሕሪ 3-4 ኣዋርሕ። ምስ ዘለኪ ሞያ ግን ወላ ሽዑ ትረኽቢ ይመስለኒ። ክትወፂ ከለኺ እቲ ማዕጾ ተማሊእዮ።" ኣዝየ ተረቢሸ ብምንባረይ ሰብ ከይርእየኒ ምእንቲ በቲ ዳሕረዋይ ኣስካላ እናበኸኹ ኣብ ዝወርደሉ ዝነበርኩ እዋን ሓደ ማእከላይ ዕድመ ዘለዎ መንእሰይ ብቋንቋ ፈረንሰኛ፣ "ጽንሒ ሓንሳብ፣ ጽንሒ ዝሓፍተይ፣ ክሓተኪ ይከኣል ድዩ?" ስቕ ኢለ መንገደይ ክቕጽል ደልየ እኳ እንተነበርኩ፣ በቲ ብዓበይቲ ዝነበረኒ ኣኽብሮት ግን ክምልሰሉ ግድን ኮነኒ። ቀልጢፈ ንብዓተይ ብምድራዝ ድማ፣ "ኣቤት?" በልክዎ። "ደሓን ዲኺ? ብደሓን ዲኺ ኣብዚ መጺኺ?" ጸጥታ ዶ ኾን እዩ ክጽውዓለይ ደልዩ እኳ እንተበልኩ፣ ኣፈይ ግን "ስራሕ እየ ደልየ" ኢሉ ደኣ መለሰ። "ነቲ ሓላፊ ዓቕሚ ሰብ ረኺብክዮ?" እቲ መውረዲ ደርቢ ዝካየደለይ ዝነበረ ምርመራ እኳ እንተዘይተፈተወኒ፣ እታ ኣብ ዓበይቲ ዘላትኒ ክብሪ ክሰግራ ስለ ዘይከኣልኩ ግን፣ "እወ ረኺበዮ፣ ስራሕ ከም ዘየለ እዩ ተሓቢሩኒ" ኢለ መለስኩሉ። "ሕራይ፣ ጽቡቕ ደሓን" ኢሉ ካብ ጅብኡ ሓደ ናይ ስራሕ ወረቐት ኣውጺኡ ሃበኒ። እዛ ካርድ ጽባሕ ሰዓት 10 ናይ ንግሆ ነቲ ዘብዐኛ ኣርኢኽዮ እተው እሞ ሽዑ ክንገብሮ ንኽእል ነገር እንተ ደኣ ኣልዩ ክንርኢ በለኒ። እንታይ ከም ዝምልሰሉ ኣይፈለጥኩን። ነቲ ካርድ ኣብ ኢደይ ሒዘ እናንበብክዎ ኸኣ ገዲፉኒ ንላዕሊ ደየበ። እቲ ዝሃበኒ ወረቐት ከምዚ ዝስዕብ ይንበብ። ፒርማሁ፣ ስፖክስማን፣ UNMIR፣ United Nations Assistance Mission for Rwanda። ስፖክስማን ወሃቢ ቃል ምዃኑ እዩ። እንታይ ማለት ምዃኑ እንዶ ኣይነበረንን። ኣገዳሲ ሓላፍነት ግን ይመስል። UNAMIR ከኣ ቅድሚ እቲ ኲናት ምጅማሩ ኣብ ሩዋንዳ ሰናይ ምምሕዳር ኣብ ምምስራት ክነጥፍ ተባሂሉ ንሩዋንዳ ዝኣተወ ጉጅለ ውድብ ሕቡራት ሃገራት እዩ። ምናልባት ኣነ ኣካል ናይዚ ክኸውን እየ ማለት እዩ። ንጽባሒቱ ምስ ኣቶ መሁ ኣብ ዝገበርናዮ ርክብ፣ ቅድሚኡ መዓልቲ ኣብ ኣስካላ ደው ዘበለኒ ምኽንያት፣ ሓንቲ ንዓይ እትመስል ዝፈትዋ መሳርሕቶም ከም ዘዘኻኸርክዎን ኣብቲ ህልቂት ምስ ስድራኣ ከም ዝሞተትን ድሕሪ ምሕባር፣ ብዛዕባይ ከም ዝስዕብ ሓተተኒ። ወርሓዊ ኣታዊኸ ክንደይ እዩ? ወርሓዊ እንታይ? ኣብ ወርሕስ ክንደይ ገንዘብ ትእትዊ? ዋላ ሓንቲ፣ ዚሮ። ብኸመይ እየ እኮ ኣብዚ መጽየ? በሊ ነዚ ክንቅይሮ ኣለና። ኣነ ኸኣ ክሕግዘኪ ድሉው እየ። ስድራኺ ብስነ ስርዓት ከም ዘዕበዩኺ ኣስተውዒለ ኣለኹ። ሓንቲ ክትፈልጥያ ዝደልየኪ ግን፣ ክትዝኽትሚ እንተደሊኺ ጥራይ ኢኺ ዘኽታም ትኾኒ። ካብ ሕጂ ንደሓር ነዚ ቤት ጽሕፈት ከም ገዛኺ ጌርኪ ቁጸርዮ። ንዓይ ከኣ ከም ኣቦኺ ጌርኪ ረኣይኒ። ክሳብ መዓጓጉርተይ ዝሕመኒ ፍሽኽ በልኩ። እግዚኣብሄር ብሓቂ መላእኽቲ እናሰደደ ይንከባኸበኒ እዩ ነይሩ። እንግሊዝኛኽን ናይ ታይፒንግ ክእለትክን ከመይ እዩ? ድሕሪ ምባል፣ ገለገለ መርመራታት ክንህበኪ ኢና። ምስቲ ዘለኪ ናይ ትምህርቲ ድሕረ ባይታ ብዙሕ ዝኸብደኪ ይመስለኒ በለኒ። ዝኾነ ናይ ታይፒንግ ክእለት የብለይ። እንግሊዝኛ ድማ ባዕለይ እየ ተማሂረ። ከምኡ እንተኾይኑ ሓጺር ስልጠና ከድልየኪ እዩ። ድሕሪ ምባል ኣቶ ሞሁ ምስ ሴክረታሪኡ ኣተሓሓዘኒ እሞ ምስ ኮምፒተር ክተላልየኒ ወዓለት። ነፍሲ ወከፍ ናይ ኮምፒተር መጠወቒ ድማ ሸምደድክወን። እቲ ኣብቲ መጠወቒ ዝነበረ ፊደላትን ካልእን ድማ ከም ዘለዎ ኣብ ወረቐት ስኢለ ንገዛ ሒዘዮ ድሕሪ ምኻድ ሰለስተ ለይቲ ብዘይ ዕረፍቲ ኣጽናዕክዎ። እግዚኣብሄር ነእዳወይ ባዕሉ የንቀሳቕሰን ግዲ ነይሩ ኮይኑ፣ ኣብ መበል ራብዓይ መዓልተይ ነቲ ናይ ታይፒንግ ፈተና ብጽቡቕ ነጥቢ ሓለፍክዎ። ድሕሪ ገለ መዓልታት ከኣ መርመራ ናይ እንግሊዝኛ እውን ሓለፍኩ እሞ፣ ቤት ጽሕፈት ውድብ ሕቡራት ሃገራት፣ UN፣ ተቐበሉኒ። ከም ራእይ ርእየዮ፣ ሓሊመዮ፣ ጸልየሉ፣ እንሆ ሕጂ ኸኣ ረኺበዮ። ኣብ ሓጺር ግዜ ዋና ተሓዚት ገንዘብ፣ ድሕሪ ቁሩብ እዋን ድማ ናይ ብምሉኦም ንሩዋንዳ ዝኣትዉ ቀረባት ተቖጻጻሪት፣ ማለት ማካይን ይኹን ካብ ወጻኢ ዝመጹ ናይ ጽዕነት ኮንተነራት ናይ መግብን ተቖጻጻሪት ኮንኩ። ኣዝዩ ኣገዳሲ ጽፍሒ ናይ ስራሕ እዩ። ቅድሚ ክልተ ኣዋርሕ ኣብ ሓደ ዓይኒ ምድሪ ተዓጽየ ክመውት ድየ ክሰርር ዝጠራጠር ዝነበርኩ፣ ኣብቲ ሰዓት እቲ በጺሐዮ ዝነበርኩ ደረጃ ከምዚ ሕልሚ ኮይኑ ተራእየኒ። ኣብ ህይወተይ ክምስክሮ ዝኸኣልኩ ናይ ጸሎትን ናይ እወታዊ ኣተሓሳስባን ጭቡጥ ኣብነት እዩ። ክልቲኡ ኸኣ ሓደ እዩ። ምንጪ ኩሉ እወታዊ ሓሳባት እግዚኣብሄር እዩ። ጸሎት ከኣ ካብ እግዚኣብሄር ሓይሊ ክትረክብ እትጥቀመሉ መንገዲ እዩ። እግዚኣብሄር ካብቲ ዓይኒ ምድሪ ኣውጺእኒ ጥራይ ዘይኮነስ፣ ኣብ ነፍሲ ወከፍ ስጉምታተይ እውን ኣሰንዩኒ እዩ። ካብቶም ቀተልቲ ኣድሒኑ ልበይ ብይቕሬታ መሊኡለዩ። እንግሊዝኛ ኣብ ሓጺር ግዜ ንኽመሃር፣ መዕቆቢ ንኸይስእን፣ ኣዕሩኽን መሓዙትን ፈጢሩለይ ከይኣክል ድማ ምስ ኣቶ ሞሁ ኣላልዩኒ። ናብቲ ዝደልዮ ዝሓልሞ ዝነበርኩ ስራሕ ከም ዝጽንበር እውን ገይሩኒ። ኣብዘን ዝሓለፋ ኣዋርሕ ዘሕለፍክዎ መከራ ብዘየገድስ እግዚኣብሔር ካብ ጎነይ ኣይተፈልየን። ነቲ ሓድሽ ስርሐይ ብዘይ መጠን ፈተኽዎ። ነፍሲ ወከፍ መዓልቲ ኸኣ ናይ ገዛእ ርእሳ ተመክሮ ዝነበራን መሳጢትን እያ ነይራ። ካብ ክቱር ዝተፈላለዩ ዜጋታት ኣብኡ ይሰርሑ ምንባሮም፣ ኣብ ገዛእ ዓደይ ነፍሰይ ጋሻ ኮይና ተሰምዓትኒ። ቀጻሊ ሓደስቲ ሞያታት እመሃርን ሓደስቲ ሰባት እረክብን፣ ምልከት ቋንቋ እንግሊዝኛይ ድማ ኣማዕብልን ነይረ። ጸጋ ኣምላኽ ኣብ ልዕለይ ኣንጀርቢቡ ጥራይ ዘይኮነ፣ ደሓን ዝኾነ ደሞዝ እውን ክረክብ ብምጅማረይ፣ ንሓትነታተይ ገንዘብ ክሰደለን ጀመርኩ። ንኣሎይስን ንደቃን እውን ምግብን ክዳንን ብምግዛእ፣ ብመጠኑ ነቲ ዝገበረትለይ ውዕለት ሞሳ ክመልስ ፈተንኩ። ኣብቲ ቤትን ስድራን ዝደልየሉ ዝነበርኩ እዋን ስድራ ኮይኖምኒ እዮም እሞ፣ ምስጋና እውን እናወሓዶም እዩ። ኣብ መጀመርያ ጥቅምቲ፣ እቶም ኣብ መዓስከር ፈረንሳውያን ምሳይ ዝነበሩ ብምሉኦም ካብ ገዛ እነ ኣሎይስ ወጹ እሞ፣ ነገራት ክቀያየሩ ጀመሩ። ልዕሊ ሚልዮን ዝኾኑ ኣብ 1959 ከምኡውን 1973 ካብ ህልቂት ሃዲሞም ዝነበሩ ዓሌት ቱትሲ፣ ደቆምን ደቂ ደቆምን ሓድሽ ኣዘራርባን ባህልን ሒዞም ይመጹ ብምንባሮም፣ ትርኢት ናይቲ ዓዲ ቀይሮሞ ነበሩ። ከባቢ ሚልዮን ዝኾኑ ኣብቲ ህልቂት ተቐቲሎም እዮም። ክንድኦም ዝኾኑ ካብ ወጻኢ ክመጹ እዮም ዝብል ግምት ግን ኣይነበረንን። ምስ ምምላስ ናይ ቱትሲ፣ ልዕሊ 2 ሚልዮን ዝኾኑ ሁቱ ካብ ሕነ ምፍዳይ ከምልጡ ሃገር ሓዲጎም ወጹ። መብዛሕትኦም ኣብ መዓስከር ስደተኛታት ናይ ጎረባብቲ ሃገራት ክዕቆቡ እንከለዉ፣ ገሊኦም ድማ ኣብ መንገዲ ብጥሜትን ሕማምን ሞቱ። ፈቐድኡ ኸኣ ሰብ ይሳቐ ነበረ። ሓደ መዓልቲ ዝኣክል ትምህርቲ ምስ ቀሰምኩን ዝኣኽለኒ ገንዘብ ምስ ሓዝኩን፣ ነዚ ጓሂ እዚ ንድሕሪት ሓዲገ ክኸይድ እየ በልኩ። ንግዚኡ ግን ገለ ለውጥታት ክገብር ኣሎኒ። ህይወት ሩዋንዳ ኣብ መቐይሮ እዩ ነይሩ። ኣነ እውን ከምኡ። እግዚኣብሄር ብፍቕርን እወታዊ ስምዒትን ዝተመልአ ሓድሽ ገዛ ክረኽበለይ ጸለኹ። ማዕጾ ናይ እንዳ ኣሎይስ ክፍት ምስ ኣበልኩ ኸኣ፣ መልሲ ናይ ጸሎተይ ኣብኡ ጸንሓኒ። ኣብቲ ኣፍ ደገ ንኣይ ንምርካብ ብንብዓት ትሕጸብ ዝነበረት መሓዛይን ኣብ ዩኒቨርሲቲ መዳቕስተይ ዝነበረትን ሳራ እያ። ክልቴና ብታሕጓስ ድሕሪ ምውጫጭና ትሕቑቕፍ ኣበልና። ንሰዓታት ሕሉፍ ኣብ ምዝካርን ኣብ ምንባዕን ኣሕለፍናዮ። ንቪያና ሓወይን ኣጎስቲን ሓዋን ፓስተር ከም ዝሰጎጎም ከዕልላ እንከለኹ ኸኣ ከብደይ ግልብጥብጥ በለኒ። ነቶም ብሓደ ዝሞቱ እነፍቅሮም ኣሕዋትና ብኽይ ኣበልናሎም። ገዛና ገዛኺ ኢማኩላ ሓፍተይ፣ ንዕናይ ምሳይ፣ ደጊምና ብሓደ ንኹን በለትኒ። ሳራ ንኣይ ፍልይቲ ሰብ እያ። ዘቕረበትለይ ዕድመ ኸኣ ካብ ልቢ ስለ ዝነበረ ንኽቕበሎ ግዜ ኣይወሰድኩን። ሽዑ ንሽዑ ንብረተይ ጠርኒፈ ተበገስኩ። ንኣሎይስ እቲ ገዛ ብዙሕ ርሑቕ ከም ዘይኮነን እናሻዕ ደሃይ ክገብር ምዃነይን ስለ ዝነገርኩዋ ብዙሕ ኣይተሰምዓን። ካብ እንዳ ሳራ ዝበልጽ ሰላማውን ፍቕሪ ዝመልኦን ገዛ ክትረክብ ዘይሕሰብ እዩ። ወለዳ ካብ ዝምርዓዉ 55 ዓመታት ኣቑጺሮም እኳ እንተነበሩ፣ ንሓድሕዶም ከም ሓደስቲ ፍቑራት ክጫረቑን ክዋዘዩን እዮም ዝውዕሉ። ንግሆ ንግሆ ቤተ ክርስቲያን ክኸዱ እንከለዉ፣ ምሸት ምሸት ከኣ ኣብ ጸሎት ይጽመዱ ነበሩ። እቲ ገዛ ምስ እግዚኣብሔር ዝነበረኒ ርክብ ዘትርረሉ ዝበለጸ ቦታ እዩ ነይሩ። ከምኡ እውን ንስድራይ ክሓዝነሎምን ህይወተይ ከም ብሓድሽ ክጅምርን ዕድል ረኸብኩ። ኣብ እንዳ ሳራ ልበይ በብቑሩብ ክትዝነን ጀመረት እሞ፣ ንኣይማብል ሓወይ ደብዳበ ጸሓፍኩሉ። ነዚ ኣቐንዛዊ ኩነት እዚ ንግዚኡ ናይ ፖስታ ኣገልግሎት የለን ብምባል ከይጸሓፍኩሉ እየ ጸኒሐ። ከምኡ እውን ነቶም ቃላት እንተጽሒፈዮምሲ ሓቂ ምዃኑ ክስወጠኒ እዩ ካብ ዝብል ፍርሒ እዩ። ኣይማብል ሓወይ ገና ኣብ ሰኔጋል እዩ ነይሩ። ኣነ ብህይወት ይሃሉ ይሙት ከኣ ሓበሬታ ኣይነበሮን እሞ፣ ምስቲ ሓቀኛ ኩነታተይ ፊት ንፊት ገጢመ ደብዳበ ክጽሕፈሉ ኮፍ በልኩ። መቑጸርያ ናይ ኣቦይ ኣብቲ ክጽሕፈሉ ተቐሪበ ዝነበርኩ ጣውላ ኣቐመጥክዋ እሞ ምጽሓፍ ጀመርኩ። ኣይማብል ሓወይ፣ እዛ ደብዳበ እዚኣ ኣብ ህይወተይ ካብ ዝጸሓፍክወን እታ ዝኸፍአት እያ። ንስኻ እውን ኣብ ህይወትካ ካብ እትቕበለን እታ መዳርግቲ ኣልቦ ሓዘን ተሰኪማ እትመጸካ ዘላ ምዃና እዩ። ይቕጽል።